ዝተፈተኹም ህፃናት ኣብዚ ሓለፈ ብዛዕባ ገመልን ንስርን ብኣኒሜሽን ዝተሰነየ መሃሪ ቪድዮታት ኣቕሪበልኩም ነይረ ሎም መዓልቲ ከዓ ካብ ዝተፈላለየ ጽሑፋት ብምውካስ ብዛዕባ ኣንበሳ ብኣኒሜሽን ዝተሰነየ ቪድዮ የቕርበልኩም ኣለኹ ሰናይ ምክትታል ኣንበሳ ስለምንታይ እዩ ንጉስ ናይ እንስሳታት ተባሂሉ ካብኡ ዝሕይሉ እንስሳታት የለውን ድዮም ካብ ኣንበሳ ዝሕይሉ እንስሳታት ኣለዉ ኣንበሳ ግን እቲ ቀንዲ ሓይሉ ኣብ እተሓሳስቡ እዩ ንገዛእ ርእሱ ከም ንጉስ ገይሩ እዩ ዝቖፅራ ካብ ዝኾነ ዓይነት እንስሳ ከዓ ኣይፈርህን እዩ ሓደ ኣንበሳ ክሳብ 250 ኪሎግራም ክምዘን ይኽእል ክሳብ 450 ኪሎግራም ዝምዘን እንስሳ ከዓ ክጎትት ይኽእል ንኣብነት ሓደ ቡፋሎ ዝበሃል ብዕራይ ሚዛኑ ብገምጋም ክንዲ 5 ኣናብስ እዩ ሓደ ኣንበሳ ኣብ ሓደ ግዜ ክሳብ 40 ኪሎግራም ዝምዘን ስጋ ክበልዕ ይኽእል ኣንበሳ ብጣዕሚ በሊሕ ዝኾነ እንስሳ እዩ ክሃድን ከሎ ብመጽናዕቲ እዩ ዝሃድን ብሓባር ኮንካ ምስራሕ ወይ ምህዳን ካብቲ ቀንዲ መለለይ ባህሪ ናይ ኣንበሳ እዩ መብዛሕትኡ ግዜ ጸልማት ምስ ኮነ ህቦብላ ኣብ ዘለዎ ግዜ ነቲ ዝደለዮ ጉዳይ የጥቅዖ ካብ ዓልየት ናይ ደማሙ ኣናብስ ጥራዮም ብሓባር ዝጓዝሙ ናይ ኣንበሳ ምጉዛም ክሳብ 8 ኪሎ ሜትር ዘሎ ርሕቀት ስለ ዝስማዕ እቶም ኣብቲ ከባቢኦም ዝርከቡ እንስሳታት ይርዕዱን ይፈርሁን ኣብዚ ግዜ እዚ ኣብ ሙሉእ ዓለም ክሳብ 23,000 ዝኾኑ ኣናብስ ጥራዮም ዘለዉ ሓደ ኣንበሳ ክሳብ 20 ዓመት ጥራዩ ብህይወት ዝጸንሕ ኣንበሳ ብቋንቋ ስዋህሊ ሲምባ ተባሂሉ ይጽዋዕ ብዙሓት ካባኻትኩም ነዛ ሲምባ ትብል ናይ ህፃናት ፊልም ርኢኹምማ ትኾኑ ኢለ ይግምት ቋንቋ ስዋህሊ ኣብ በዓል ኬንያ ዝዝረብ ቋንቋ ኮይኑ ናይ ኣፍሪቃ ናይ ጥንቲ ቋንቋ ተባሂሉ እውን ይጽዋዕ እዩ ኣናብስ ብሓባር ኮይኖም ዝነብሩን ዝሃድኑን እንስሳታት እዮም ካብ 2 ክሳብ 4 ዝኾኑ ኣናብስ ብሓባር ይነብሩ ዝተወሰነ ግዝኣት ከዓ ይቆጻጸሩ ኣንበሳ ዕላማ ዘለዎ እንስሳ ኮይኑ ነቲ ዝደልዮ ዕላማ ክሳብ ዝሃርም ማእዝኑ ከየጥፍአ ብሓባር ኮንካ ናይ ምስራሕ ባህሪ ዘለዎ እንስሳ እዩ ሓደ ሰብ ንፉዕ እንድሕር ኮይኑ ብልምዲ ኣንበሳ ኢልና ንጽውዕ ኢና ንደቂ ኣንስትዮ ከዓ ዋዕሮ ንብለን መብዛሕትኦም ኣናብስ ኣብ ኣፍሪቃ እዮም ዝርከቡ ኣብ ሃገርና እውን ኣብ ቤተ ጌርጊስ ዝበሃል መካነ እንስሳ ኣናብስ ነይሮም እዩ ህፃናት ኣብ ዝነበርናሉ ግዜ ከይድና ንሪኦም ነርና ኣብዚ ግዜ እዚ ግን ኣብቲ መካነ እንስሳ ዝተረፈ ኣንበሳ የለን ማለት ኩላቶም ብእርጋን ሞይቶም እዮም ኣንበሳ ከም ጅግና ዝቝጸር እንስሳ እዩ ኣብ ናይ ብዙሓት ሃገራት ባንዴራ ከም ኣርማ ኣሎ ሓንቲ ካብ ኣብ ሲንጋፖር እትርከብ ብምስሊ ኣንበሳ ዝተሰርሐት መንጫዕጫዕታ ወይ ዋተርፎል የቕርበልኩም ኣለኹ ዝተፈተኹም ህፃናት ኣብ ካልእ ኣጋጣሚ ክሳዕ ንረኸብ ሰሰና እዩ